ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ዝተፈለየ ጋሻ፣ ዝተፈለየ ዕላል ሒዝናልኩም መጺና ኣለና። ኣዚና እንፈትዎን ነኽብሮን ኣብ ኣእዛን ነፍሲ ወከፍ ኤርትራዊ ዝተረፈ ስም ዝሃነጸ ሰብኣዊ ደራሲ፣ ከምኡ እውን ተዋስኣይ፣ ከምኡ እውን ጋዜጠኛ፣ ልባዊ ሰላምታይ ክህበካ ቅድም ሓቢቢ። የቐኔለይ ያሲን። ሕጂ እውን ብስምቲ መደብ ናትኩም ተኸታታሊ ከመስግነካ ይፈቱ። ብሓፈሻ እቲ ዲፓርትመንት ብምሉኡ ምስጋናይ ልዑል እዩ። ኣለኒ። ብመጠን ክርእየካ ከለኹ ቺኔማ ኣዝመራ ይዝክር፣ ኣሮን ዕውር ይዝክሮ፣ ኣምለሶም ተተሓሒዝኩም ካብ ቺኔማ ኣዝመራ እታ መጽሓፍካ ሒዝካ። ኣነ ይሓርቕ ነይረ ከም ዓይኒ ሓቂ። ስለዚ ክትዕቅቦን ኣብ ቀጻሊ፣ ፓሎ እንታይ ማለት እዩ? ፓሎ ሲ ሰናይ ትምኒት ምዃኑ በዚ ኣጋጣሚ እዚ ክገልጸልካ ፈቱ። ብዝኾነ እቶም ኣብቲ እዋንቲ ዝነበሩ ብጾተይ ከም ኣርቲስት ጥራይ ዘይኮንካ ከም ጋዜጠኛ ሲ ብብዙሓት ድኻታት ትሓስብ ኢኻ፣ ብብዙሓት ሕሙማት፣ ብብዙሓት ጽጉማት። 90% ዝበሃል ባህሉን መንነቱን ክብሩን ዓቂቡ ብኤርትራውነቱ ኮሪዑ፣ ምስኡ እያ እታ ሽም ናትካ ተተሓሒዛ ዝኸይድ። እስከ ፓሎ ዘፕራዲዞ ብኸመይ እያ ተሃኒጻ ፓሎ? ባይሩ እዩ ሽመይ፣ መጸውዒ ሽመይ፣ ስድራ ቤተይ ዘውጽኡለይ ናይ ኣባሓጎይ ሽም ኢኻ። ዝያዳ ዘስተማቐርክዎ ገዛውቲ እዩ ካብ ኣስመራ። እሳ እየ ደለየ ኣብ ድምፂ ሓፋሽ ፓሎ ዘፕራዲዞ፣ ፓሎ ካብ ፓራዲዞ። ግን ብትግርኛ ክጽሕፍ ምስ ጀመርኩ ነይራ። ሕጂ እታ ሽም ክትደምቕ ንድምፂ ሓፋሽን ፓሎንሲ ከመይ ጌርኩም ኢኹም ተራኺብኩም? እዚኤን ነዕልለኒ ከም መእተዊ ፓሎ። እቲ ኣብ ውሽጠይ ዘሎ ነገርሲ ንምንታይ ዘየንጸባርቕ? መልክዕ ጽሑፍ ብመልክዕ ምዝንጋዕ ንድምፂ ሓፋሽ ደይ የቕርበላ ካብ ዝብል ተበጊሰ ነቲ ፕሮግራም ከቕርብ ጀሚረ ማለት እዩ። ኣብ ዝተፈላለየ ኣሃዱታት ዝርከቡ ኣባላት ሓይልታት ምክልኻል፣ እንታይ ጦብላሕታ ኣለካ ኣብቲ ዝነበረ ግዜ ነገር እዩ ዘሎ። ነዚ ግን ብግቡእ ስጋ ሕጂ ክቕበልዎ ዘይከኣሉ ብዙሓት ኤርትራውያን ዝድግፎም ስነ ጥበባውያን ከይተረፉ ኣሎ። ከም በዓል ኣስመሮም ወይ ንገረዝግሄር ኣነስ ከም ኢትዮጵያ እየ ድመስሉኒ ነይሮም። እቲ ትማሊ ዝነበረ ኣብ ትሕቲ መግዛእቲ ከምኡ ይርድኦም ንገዛእ ብዙሓት ኢትዮጵያውያን ከም ተነፂልካ ዝኸድካ እውን እዩ ዝርድኦም ማለት እዩ። እቲ ንዓይ ድሕመኒ ንኻልእ ክሕሞ ኣይክእልን እዩ። ጥበብ ስለ ዘለኻ ከመይ ነይሩ እቲ ሃዋህው ንስኹም ትነብርዎ ኣብቲ ግዜ እቲ ዝነበረ ግዜ ደርጊ ስለ ዝነበረ ቅድሚ ናፅነት ስለተወለድካ ስለ ዝዓበኻ ከመይ ነይሩ እቲ ሃዋህው? ከመይ ትዝክሮ? ቤት ትምህርትኻ ከመይ ትዝክሮ? ዝግበር ነገር የለን። ግን ኣእምሮ ትብል ናይ መጀመርያ ዝፀሓፋሲ ኤርትራዊ ላታ ገብረ እግዚኣብሔር እዮም ዝበሃሉ ተዘይተጋጊ። ምናልባት ንዛረብ እንተ ደኣ ኮይና ስድራ ቤት ኤርትራዊ ናይ ብሓቂ ንደቆም ፅቡቅ ገይሮም ዝናብዩ፣ ፅቡቅ ገይሮም ዝምህሩ፣ እቲ ዝበለፀን ዝሓሸን ነገር እንዳመገቡ ብባህሊ ብቋንቋ ብኩሉ እንተኒኡ ደዕብዩ ስድራ ቤት ዝነበሩ እዮም ክበሃል ይከኣል። በዓል ኢሳቅ መሓሪ። ኣነ ምስ ደቂ ኣንስትዮ ኣብ ክላስ ኣይተማሃርኩን። እቲ ዝዓበየ ናይ ቋንቋ ናይ ምልከት ዶ ዋላ ብናይ ስነ ፅሑፍ እውን መሰረት ክኾነኒ ዝኸኣለ ኣቦይ። ከመይ ዝርድኦም ከማን ንዓይ ኣይርድአንን። ንኸምኡ እየ ዝሕቶ ዝሓተካ ዘለኹ። ኣውራ ድማ እቲ ናይ ትግርኛ ድማ ኣነ እቲ ከም ኤርትራዊ መጠን ገዛና ግን ንእሽትለይ ኣስመራ እያ ወይ ንእሽትለይ ኤርትራ እያ። ኩዕሶ ኣብ ኩዕሶ እግሪ ምፃእ ዋላ ኣብ ባህሊ ምፃእ ኣብ ሙዚቃ ምፃእ ኣብ ብዙሕ ነገራት እንተ ደኣ መፂኻ ዓብዪ ዝኾነ ኣሰር ናይ ኤርትራዊ ዝነበሮን ዘሎን። ከይተረፉ ኣሎ። ንባዕሉ እንዳርጋቸው ፅገ ኣብ ኤርትራ ክንደይ ዓመታት ዝነበረ ሕጂ ዝፀሓፎ መፅሓፍቲ ኣሎ ብዛዕባ ኤርትራ። እዚ ናይ ባፅዕ ደብዳብ እንድሕር ዘኪርና ናይ ቀረባ እዋን ናይ 90 ቀሊል ህይወት ኣይኮነን ተኸፊልዎ። ሱቕ ኢልካ ኣይኮነን። እዚ ኩሉ ነፋሪት ብዘይ ምቁራፅ፣